ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሙቕ ሰላምታና ንዓኹም ይኹን ዝኸበርኩም ተኸታተልቲ ናይዛ ቻነል። ንዜናታት ስፖርት ሒዝና ኢና ምሳኹም ሓቢርና ዘለና። ኣቐዲምና ንናይ ወትሩ ምትሕብባርኩም ሼር፣ ላይክ፣ ሳብስክራይብ ምግባር እናተተስፈና ናብ ሙሉእ ትሕዝትኡ ከነስግረኩም። ኣትሌት የማነ ሃይለስላሴ ናብ ዝቕጽል ውድድሩ ኮሪዑ ሓሊፉ። ሃገራዊት ጋንታ ኣትሌቲክስ ኤርትራ ሎሚ ዓርቢ ብመንገዲ ኦሎምፒካዊ ኣትሌት የማነ ሃይለስላሴ ኣብ 3000 ሜተር መሰናኽል ተሳቲፋ ውዒላ። እዚ ኣትሌት ኣብ ቀዳመይቲ ጉጅለ እዩ ምስ 15 ናይ ዝተፈላለያ ሃገራት ኣትሌታት ኮይኑ ናይ መጻረይ ውድድሩ ኣካይዱ። መርበብ ሓበሬታ ቢቢሲ ከም ዝገለጾ ከኣ ኣብዚ ናይ መጻረይ ውድድር ምስ ካልኣይ ጉጅለ ዝተሳተፈ የማነ ሃይለስላሴ ሓምሻይ ደረጃ ብምውጻእ ነቲ ውድድር ተዓዊቱሉ ኣሎ። በዚ ኸኣ ናብቲ 2 ነሓሰ ዝካየድ ዝቕጽል ውድድሩ ኮሪዑ ሓሊፉ ይርከብ። ኣብቲ ውድድር ኬንያዊ ኣብርሃም ኪብዮት ቀዳማይ፣ ኢትዮጵያዊ ጌትነት ዋሌ ካልኣይ፣ ኢጣልያዊ ኣሕመድ ዓብደልዋሕድ፣ ካናዳዊ ማቴዎስ ሁግሽ ራብዓይ ኮይኖም ተዓዊቶም። ኦሎምፒካዊ ኣትሌት የማነ ሃይለስላሴ ዘለዋ ጉጅለ እቲ ዝበለጸ ሰዓት ዘለዎ ኣትሌት ኢትዮጵያዊ ጌትነት ዋሌ እዩ። እዚ ኣትሌት ኣብ 3000 ሜትር መሰናኽል 8:05:21 ግዜ ኣለዎ። ኤርትራዊ የማነ ከኣ 8:11:22 ግዜ ሒዙ ነይሩ። ኦሎምፒካዊ ኣትሌት የማነ ዓለም ለኻዊ ማሕበር ኣትሌቲክስ ብዘውጽኦ ደረጃ ኣትሌታት ናይዚ ርሕቀት ኣብ መበል 27 ተርታ ተሰሪዑ ኣሎ። ኣትሌት የማነ ሓደ ካብ ምኩራት ኤርትራውያን ኣትሌታት እዩ። ንሱ ኣቐዲሙ ኣብ 2016 ኣብ ኦሎምፒክ ሪዮ ዲ ጄኔሪዮ ኣብ ናይ 3000 ሜትር ተሳቲፉ ክሳዕ ፍጻመ ምብጽሑ ኣይርሳዕን። ቁመንኡ ኣብ ዘተኣማምን ደረጃ ዝርከብ የማነ፣ ቅድሚ ሒደት ኣዋርሕ ናይ ኦሎምፒክ ቶክዮ ሚኒማ ንምምጻእ ኣብ ዘካየዶ ሰለስተ ውድድራት፣ ኣብ ስጳኛ 8:22፣ ኣብ ሮማ 8:17፣ ኣብ ውድድር ዳያመንድ ሊግ ከኣ 8:17 ግዜ ሃሪሙ እዩ። ኣብ ለንደን ኣብ 2017 ኣብ ዝተኻየደ ሻምፒዮን ኣትሌቲክስ ዓለም ክሳዕ ፍጻመ በጺሑ ብሉጽ ብቕዓቱ ዘርኣየ ኣትሌት የማነ፣ ኣብ ናይ ትሕቲ 20 ዓመት ሻምፒዮን ኣትሌቲክስ ዓለም ንኤርትራ መዳልያ ከም ዘምጽኣላ ኣይርሳዕን። ብዘይካዚ፣ ድሕሪ ቀትሪ ናይ 10,000 ሜተር ውድድር ዘካየደ ኣሮን ክፍለ መበል 12 ደረጃ ሒዙ ውድድሩ ዛዚሙ። ኣብዛ 25 ኣትሌታት ንመዳልያ ዝጎየዩላ ውድድር፣ ኢትዮጵያዊ ሰሎሞን ባሬጋ ንውድድሩ ብ27:43:22 ብምዝዛም ወርቂ መዳልያ ተሸሊሙ። እዚ ከምዚ ኢሉ እንከሎ፣ ውድድራት ኦሎምፒክ ቶክዮ ብዝተፈላለዩ ኣገረምቲ ውጽኢታት ኣብ ዝቕጽለሉ ዘሎ እዋን፣ ኤርትራ ኣብ ምሕንባስ ብኤፍሬም ግርማይ ንፈለማ ግዜኣ ተሳቲፋ ውዒላ። ኤርትራ ኣብ ኦሎምፒካዊ ውድድር ምሕንባስ ሎሚ ንፈለማ ግዜኣ ትሳተፍ ኣላ ማለት እዩ። ንኤርትራ ወኪሉ ዝሳተፍ ዘሎ ኤፍሬም ግርማይ ከኣ እቲ ቀዳማይ ኤርትራዊ ሓምባሳይ ኣብ ውድድር ኦሎምፒክ ዝተሳተፈ ኮይኑ ኣሎ። ናይ ሎሚ ውድድር ምሕንባስ ኣብ ዝተፈላለየ ጉጅለታት ዝእንገድ ኮይኑ፣ ኤርትራዊ ኤፍሬም ግርማይ ኣብታ ሸሞንተ ዝኣባላታ ሓምሸይቲ ጉጅለ ኣብ ሻብዓይ መስመር ኮይኑ ውድድሩ ከካይድ ተራ በጺሕዎ ኣሎ። ኣብዛ ጉጅለ ካብ ኤርትራ፣ ሞንጎልያ፣ ጀርመን፣ ቆጵሮስ፣ ፊሊፒንስ፣ ኣርሜንያ፣ ቦዝንያን ማላውን ዝተዋጽኡ ሓንበስቲ እዮም ክወዳደሩ። እዛ ጉጅለ ሓንቲ ካብተን ዝሓየላ ጉጅለታት ምዃና እዩ ህሉው ብቕዓት ናይቶም ሓንበስቲ ዝምስክር። ኣብ ጉጅለ ሓሙሽተ ካብ ዘለዉ ሓንበስቲ ፊሊፒንሳዊ ሉክ ጋቢን ቦዝንያዊ ኣሚር ሙራቶቪችን እቶም ዝበለጸ ሰዓት ዘለዎም ሓንበስቲ እዮም። እዞም ተወዳደርቲ ኣብ 50 ሜተር ነጻ ምሕንባስ ብተኸታታሊ 22:56 ከምኡውን 22:57 ሰዓት እዩ ዘለዎም። ኣብ 50 ሜተር ነጻ ምሕንባስ ዝሳተፍ ኤፍሬም ግርማይ ኣብ ደቡብ ኮርያ ኣብ ዝተኻየደ ሻምፒዮን ምሕንባስ ዓለም ኣብ ዝተሳተፈሉ ነዚ ርሕቀት እዚ 23 ካልኢትን 93 ንኡስ ካልኢትን ግዜ ኣመዝጊቡሉ ነይሩ። ኣብዚ ውድድር እውን ደሓን ዝኾነ ውጽኢት ከመዝግብ ትጽቢት ከም ዘሎ ይሕበር። ኣብዚ ናይ ዓርቢ ናይ መጻረዪ ውድድር ካብ 90 ሓንበስቲ 16 እዮም ክሓልፉ። ኤፍሬም ካብዚ ውድድር ምስ ዝሓልፍ ቀዳም 31 ሓምለ ናይ ፍርቂ ፍጻመ ጸወታ ከካይድ እዩ። ኣዳለውቲ ስፖርት ሲነማ ሰመረ ንኤፍሬም ግርማይ ጽቡቕ ዕድል ይምነይሉ። ብዘይካዚ ዓርቢ 30 ሓምለ ሃገራዊት ጋንታ ኣትሌቲክስ ኤርትራ ኣብ መጻረዪ ውድድር 5000 ሜተር ብኣትሌት ራሄል ዳንኤል ተወኪላ ውድድራ ከተካይድ እያ። ውልዶ ኣትሌት ራሄል ዳንኤል ቅድሚ ሒደት ኣዋርሓ ንፈለማ ግዜኣ ካብ ሃገራ ወጺኣ ኣብ 5000 ሜተር ክትወዳደር። ኣትሌት ራሄል ኣብ ስቴድዮም ኣስመራ ኣብዚ ርሕቀት ብ16:01 ናይቲ ሜዳ ክብረ ወሰን ክትሕዝ እንከላ፣ ሚኒማ ኦሎምፒክ ንምምጻእ ኣብ ዝገበረቶ ውድድር ከኣ ብ14:55:56 ሃገራዊ ክብረ ወሰን ካብ ወይኒ ቀለታ ተቐቢላ። ተቐቢላ። ኣትሌት ራሄል ኣብ ካልኣይ ጉጅለ ምስ 19 ዝተፈላለያ ኣትሌታት እያ ተመዲባ ዘላ። ንሳ ኣብዚ ናይ ፈለማ ናይዚ ርሕቀት ዝዓበየ ኣህጉራዊ ውድድር ትሳተፍ እንተላ፣ ብቕዓታ ኣብ ጽቡቕ ቁመና ስለ ዘሎ፣ ዝምስገን ውጽኢት ከተመዝግብ ትጽቢት ይግበረላ። ካብዚ መጻረዪ ጸወታ እንተ ደኣ ሓሊፋ ከኣ፣ 2 ነሓሰ ኣብ ናይ ፍጻመ ጸወታ ከተካይድ ምዃና ተፈሊጡ። ኣዳለውቲ መደብ ስፖርት ሲነማ ሰመረ ነዛ ውልዶ ኣትሌት ራሄል ዳንኤል ጽቡቕ ዕድል ይምነዩላ። ብኣሰልጣኒ ሳምሶም ሰሎሙን እናተኣልየት ንተቐዳደምቲ ሞሳና ደበሳይ፣ መርሃዊ ቅዱስን ኣማኑኤል ገብረእግዚኣብሄርን ሒዛ ኣብ ናይ ጽርግያን ናይ ግዜን ውድድር ዝተሳተፈት ሃገራዊት ጋንታ ቅድድም ብሽክለታ ኤርትራ ደሓን ዓወት ከም ዘንጸባረቐት ዝዝከር እዩ። ከም ዝፍለጥ ኣብ ናይ ጽርግያ ውድድር ኣማኑኤል ገብረእግዚኣብሄር መበል 50፣ መርሃዊ ቅዱስ ድማ መበል 55 ብምዃን ውድድሮም ክዛዝሙ እንከለዉ፣ ኣብ ናይ ጽርግያ ውድድር ዝተረኽበት ሞሳና ደበሳይ እውን ኣብቲ ፈለማ ጽቡቕ ምንቅስቓስ ኣርእያ እኳ ተነበረት፣ ኣብ መወዳእታ ግና ምስተን ውድድረን ዘይፈጸማ 18 ተወዳደርቲ እያ ተሰሪዓ። ብድሕሪ እዚ ኣብ ናይ ግዜ ውድድር ዝተሳተፈ ኣማኑኤል ገብረእግዚኣብሄር ካብ 38 ተወዳደርቲ መበል 33 ተርታ ብምሓዝ ውድድሩ ዛዚሙ እዩ። ካብ ግዜ ናብ ግዜ ኣብ መዳይ ብሽክለታ ዝነኣድ ብቕዓት ኣብ ምንጽብራቕን ሓደስቲ ብሉጻት ተወዳደርቲ ኣብ ምፍራይ ጽቡቕ ትስጉም ዘላ ኤርትራ፣ ኣብዚ ዓለማዊ ውድድር ኦሎምፒክ ምስታፋ ብቐሊሉ ዝረአ ኣይኮነን። ተወሰኽቲ ዜናታት። ኮኾብ ኣጥቃዓይ ፒኤስጂ ኪልያን ምባፐ ነታ ስሙ ኣብ ልሳና ውቂጣ ወግሐ ጸብሐ ምባፐ ክትብል ዝጸንሐት ሪያል ማድሪድ ማይ ዝሑል ከም ዝኸዓወላ ተሓቢሩ። ሪያል ማድሪድ ዋላ እኳ ነቲ ወዲ 22 ዓመት ፈረንሳዊ ንምፍራም ዘኽእላ እኹል ገንዘብ ንምጥርቓም ክትብል ንሓያለ ተጻወትታ ናብ ዕዳጋ ተውርዶም እንተላ፣ ንሱ ግና ናብ ላሊጋ ክኸይድ መደብ ከም ዘይብሉ እዩ ብወግዒ ሓቢሩ ዘሎ። ምባፐ ምስ ወዲ ጋንትኡ ኔይማር ብምዃን ምስ መጽሔት ናይታ ፈረንሳዊት ክለብ ኣብ ዝገበሮ ቃለ መሕትት፣ እቲ ዝዓበየ ሕልመይ ምስ ፒኤስጂ ኮይነ ጽዋእ ሻምፒዮንስ ሊግ ኤውሮጳ ምስፍሳፍ እዩ። ካብዚ ወጻኢ ግና ዝሓልሞ ካልእ የብለይን ክብል ደገፍቲ ማድሪድ ፈጺሞም ክሰምዕዎ ዘይደልዩ ዘረባ ተዛሪቡ። ኔይማር ብግዲኡ ዝዓበየ ሕልሙ ከም ናይ ምባፐ ምስ ፒኤስጂ ብምዃን ጽዋእ ሻምፒዮንስ ሊግ ምጭባጥን ኣብ ዋንጫ ዓለም ምስ ብራዚል ጋማ ዓወት ምእሳርን ምዃኑ ሓቢሩ ኣሎ። ኣብ ራዳር ኣርሰናል ኣትዩ ዝርከብ ኣጥቃዓይ ኢንተር ሚላን ላውታሮ ማርቲነዝ ናብ ሜዳ ኤመርስ ክሰጋገር ድሌት ኮነ ባህጊ ከም ዘይብሉ ብምንጻር ነታ ሰሜን ለንደናዊት ክለብ መዓንጣ ከብዳ ቀሪጹ። እቲ ወናኒ ብሉጽ ብቕዓት ዝኾነ ወዲ 23 ዓመት ኣርጀንቲናዊ ንመጻኢኡ ኣመልኪቱ ኣብ ዝሃቦ ሓበሬታ፣ ካብ ኢንተር ወጺኡ ናብ ባርሳ፣ ሪያል ማድሪድ ወይ ድማ ናብ ኣትለቲኮ ማድሪድ ክሰጋገር ከም ዝደሊ ገሊጹ። ኣርሰናል ነዚ ተጻዋታይ ንኸተጣይቐሉ ማዕጾ ኢንተር ክትኩሕኩሕ ከም ዝጸንሐት እዩ ዝሕበር። ማርቲኔዝ ጋንትኡ ኣብ ዝሓለፈ ዓመተ ስፖርት ዘውዲ ሴሪኣ ኢጣልያ ድሕሪ ምድፋኣ፣ ሓደ ካብቶም ኣብ ዓለምና ዘለዉ ዝበለጹ ኣጥቃዕቲ እናተባህለ እዩ ክውደስ ጸኒሑ። ዝመጽእ ሰሙን ኣብ መንጎ ባርሴሎናን ማንቸስተር ሲቲን ክካየድ ተሓሲቡ ዝነበረ ናይ ምሕዝነት ግጥም ከም ዝተወንዘፈ ተሓቢሩ። እቲ ኣብ ሜዳ ኑ ካምፕ ኣብ ቅድሚ ኣሽሓት ተዓዘብቲ ክካየድ ተወጢኑ ዝነበረ ግጥም፣ ቀንዲ ዕላምኡ ንግብረ ሰናይ ዝኸውን ገንዘብ ንምእካብ እዩ ነይሩ። እቲ ጸወታ ተሓጋጋዚ ኣሰልጣኒ ባርሴሎና ኹዋን ካርሎስ ብሕማም መንሽሮ ድሕሪ ምጥቅዑ እዩ ክካየድ ተሓሲቡ። ኮይኑ ግና መንግስቲ ስጳኛ ኣተግቢርዎ ዘሎ ቀይድታት ኮቪድ-19 ባርሳ ብኣሽሓት ደገፍታ ማሚቓ ነታ እንግሊዛዊት ክለብ ከተእንግዳ ስለ ዘየፍቀደላ እቲ ጸወታ ክስረዝ ከም ዝተገብረ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ብምሉኦም ተጻወትቲ ጁቬንቱስ ብሰንኪ ኮቪድ-19 ክውሸቡ ተገዲዶም ከም ዘለዉ ተሓቢሩ። እታ ክለብ ትማሊ ኣብ ዘውጽኣቶ መግለጺ፣ ወዲ 22 ዓመት ኣከፋፋሊኣ ሓምዛ ራፊያ በቲ ቫይረስ ተለኺፉ ከም ዝተረኸበ ድሕሪ ምጥቃስ፣ እቲ ቫይረስ ናብቶም ዝተረፉ ተጻወትታ እውን ሰጊሩ ከይከውን ብምስጋእ፣ ኩሎም ተወሺቦም ክጸንሑ ከም ዝወሰነት ኣፍሊጣ። እታ ብኣረጊት ጎዞ እትፍለጥ ዓባይ ጋንታ ኣብ መግለጺኣ፣ እቶም ካብቲ ቫይረስ ነጻ ኮይኖም ዝጸንሑ ተጻወትቲ ቀልጢፎም ናብ ልምምድ ክምለሱ ምዃኖም ወሲኻ ኣመልኪታ። ግጥማት ሴሪኣ ኢጣልያ ናይ ዝመጽእ ዘሎ ወቕቲ ዝመጽእ ነሓሰ ዝጅምር ኮይኑ፣ ጁቬ 21 ነሓሰ ምስ ኡዲኔዘ ጸወታኣ ክትፍልም እያ። እንግሊዛዊት ክለብ ማንቸስተር ዩናይትድ እውን ገለ ተጻወትታን ስታፋን በቲ ቫይረስ ተለኺፎም ድሕሪ ምርካቦም፣ ነቲ ምስ ክለብ ፕሪስቶን ከተካይዶ ሓሲባ ዝነበረት ናይ ምሕዝነት ግጥም ከም ዘቋረጸቶ ክፍለጥ ተኻኢሉ ኣሎ። ቶተንሃም ንተኸላኻላይ ኣትላንታ ክሪስቲያን ሮሜሮ ናብ ሜዳኣ ንምምጻእ ገዚፍ መጠነ ገንዘብ ክትቅርብ ተዳልያ ምህላዋ ተሓቢሩ። ቶተንሃም ነዚ ዓይኒ ዳይሬክተር እታ ክለብ ፋቢዮ ፓራቲቺ ማሪኹ ዝርከብ ብሉጽ ተኸላኻላይ ንምውናን ብዙሕ መጠነ ገንዘብ ሒዛ ናብ ኣትላንታ ንምጉዓዝ ትቀራረብ ዘላ፣ ባርሴሎና ነቲ ተኸላኻላይ ብኻልእ ተጻዋታያ ክትቀያየሮ ንዘቕረበቶ ጠለብ ብኣትላንታ ድሕሪ ምንጻጉ እዩ። ዋላ እኳ ባርሳ በዚ ተስፋ ከይቆረጸት ነዚ ወዲ 23 ዓመት ተኸላኻላይ ብልቓሕ ከተፈርሞ ትጽዕር እንተላ፣ ቶተንሃም 34 ሚልዮን ፓውንድን 8 ሚልዮን መቑሽሽን ቀሪባ ብምህላዋ ግና ንባርሳ ረቲዓ ክትዕወተሉ ከም እትኽእል ይግለጽ። ኢጣልያዊት ክለብ ኣትላንታ ንሮሜሮ ንምፍናው ካብ 51 ክሳብ 55 ሚልዮን ፓውንድ ክትቅበል ከም እትደሊ እዩ ዝንገረላ። ሮሜሮ ኣብ 2020 እዩ ካብ ጁቬ ብልቓሕ ናብ ኣትላንታ ብምስግጋር ምስታ ክለብ ንክልተ ዓመታት ክጻወት ክታሙ ኣንቢሩ። ኣርሰናል ነቲ ምስ ኢጣልያ ኮይኑ ዋንጫ ዩሮ ዝዓተረ ኣከፋፋሊ ክለብ ሳሱሎ ዝኾነ ማኑዌል ሎካቴሊ ተጣይቐሉ ከም ዘላ ፈጻሚ ስራሕ ናይታ ክለብ ጂዮቫኒ ካርኔቫሊ ሓቢሩ። ጁቬንቱስ ነዚ ወዲ 23 ዓመት ኢጣልያዊ ንምውናን ምስታ ክለብ ዝርርብ ኣብ እተካይደሉ ዘላ እዋን እያ ኣርሰናል ብሕጉኣ ተተጣይቐሉ ዘላ። ኢጣልያ ኣብ ግጥም ፍጻመ ዩሮ ንእንግሊዝ ብፍጹም ቅላዕ ረቲዓ ጽዋእ ድሕሪ ምልዓላ፣ ብርክት ዝበላ ዓበይቲ ክለባት ኤውሮጳ ነቲ ተጻዋታይ ኣብ ራዳረን ከእትውኦ ከም ዝጀመራ እዩ ዝግለጽ። ኣርሰናል ድማ ነዚ ተጻዋታይ ንምውናን ክሳብ 34 ሚልዮን ፓውንድ ቀሪባ ከም ዘላ እዩ ዝሕበር ዘሎ። እንተኾነ ሎካቴሊ ካብ ናብ ኣርሰናል ናብ ጁቬንቱስ ከምርሕ ከም ዝደሊ ጋዜጣታት ኢጣልያ ይጽብጽባ ብምህላወን፣ ኣርሰናል ብጁቬንቱስ ከይትርታዕ ኣብ ደገፍታ ስግኣት ሓዲሩ ኣሎ። ማንቸስተር ሲቲ ንሓለቓ ጋንታ ኣስቶን ቪላ ጃክ ግሪሊሽ ንምስግጋር ከተካይዶ ዝጸንሐት ጻዕሪ ከም ዘሐየለቶ ተገሊጹ። ዋላ እኳ ክልቲአን ክለባት ብጉዳይ እቲ እንግሊዛዊ ኣብ ስምምዕ እንተዘይበጽሓ፣ ሲቲ ነቲ ተጻዋታይ ንምውናን ቆሪጻ ተላዒላ ብምህላዋ ግና ክልቲአን ክለባት ኣብ ቀረባ መዓልታት ኣብ ስምምዕ ክበጽሓ ትጽቢት ከም ዘሎ እዩ ዝሕበር ዘሎ። ኣስቶን ቪላ ነቲ ብሉጽ ኣከፋፋሊኣ ክትለቆ ተኾይና ካብ ሲቲ 100 ሚልዮን ፓውንድ ክቕረበላ ከም እትደሊ እያ ኣነጺራ እትርከብ። እዚ ይኹን እምበር ኣስቶን ቪላ ክሳብ 75 ሚልዮን ፓውንድ ክሸጦ ከም እትኽእል ጽንጽንታ ኣሎ። እዚ ከምዚ ኢሉ እንከሎ ሲቲ ነቲ ቀዳማይ ተሰላፋይ ዝኾነ ሓላው ልዳታ ኤደርሰን ናይ 3 ዓመታት ሓድሽ ውዕል ቀሪባትሉ ከም ዘላ ኣፍሊጣ። እቲ ወዲ 27 ዓመት ብሉጽ ብራዚላዊ ሓላው ልዳት ምስታ ጋንታ ክሳብ 2025 ዘጽንሖ ውዕል ዘለዎ ኮይኑ፣ ነዚ ተቐሪቡሉ ዘሎ ሓድሽ ውዕል እንተኸቲሙሉ ክሳብ 2028 ኣብ ሜዳ ኢትሓድ ክጸንሕ እዩ ማለት እዩ። ሲቲ ብዘይካዚ ምስ ጆን ስቶንስን ፊል ፎደንን እውን ብዛዕባ ውዕሎም ዘሐድስሉ መንገዲ ኣልዒላ ትዘራረብ ከም ዘላ ንምፍላጥ ተኻኢሉ ኣሎ። እምበኣርከስ ፍቱዋት ተኸታተልትና ንሎሚ ዝበልናዮም ዜናታት ስፖርት ኣብዚ ፈጺምና ኣለና። ሰላም ወሰናይ።